ኣብዛ ክብርቲ ዕለት ንፋቕር እንዳ ኣሕዋት ንጻወት፣ ተራኺብና ከለና ኣብዛ ዕለት፣ ተረካቢ ኮነን እዚ ህይወት እዚ። ደጊምና ንኹልኹም ተኸታተልትና ርሑስ በዓል ትንሳኤ ክርስቶስ ክንብለኩም ንፈቱ። ኣብ ዘለኹም ኣብ ውሽጢ ሃገርና ወፃእን ልዕሊ ኩሉን ቅድሚ ኩሉን ድማ ንሓይልታት ምክልኻልና ሎሚ ምኽንያት እዚ ኣውደ ዓመት እዚ ብዛዕባ ኣስማት ሃገርና፣ ኣስማት ቦታታት ሃገርና ማለት እዩ፣ ትርጉማቶም ከመይ ይመስል ብዛዕባ እዚ ምርምራዊ ጽሑፍ ኣቕሪቦም ዘለዉ ናባኹም ኣቢልናዮም ኣለና። ገለ ሓበሬታ ክንረኽበሉ ድማ ተስፋ ይገብር። ኣብ መንጎ መንጎ እውን ባህላዊ ትሕዝቶ ኣይሰኣኖን እዩ እሞ ክሳብ ፍጻሜ ክትከታተሉና ብኽብሪ ንዕድም። ምሳና ዘሎ ጋሻና ኢንጂነር ሽሻይ ብርሃነ እዩ ዝበሃል። ኢንጂነር ሽሻይ ኣብ 2014 ካብ ኮሌጅ ማይ ነፍሒ ብሲቪላዊ ምህንድስና ዝተመረቐ እዩ። ድሒሩ እውን ኣብ ሃገረ ሩስያ ኣብ 2021 ማለት እዩ ብካልኣይ ዲግሪ ማዕርግ ማስተርስ እውን ካልኣይ ዲግሪ ዝቐጸለ እዩ እሞ መጀመርታ ኢንጂነር የቐኒልና ስለ ግዜኻ። ቅድሚ መደባትና ምጅማርና ከዓ ንዓኻ እውን ርሑስ ኣውደ ዓመት፣ ርሑስ በዓል ትንሳኤ ምስ ስድራ ቤትካ ምስ መሳርሕትኻ ክብለካ ይፈቱ። ንኩሉ ንመላእ ህዝቢ ኤርትራ ርሑስ በዓል፣ ብፍላይ ከዓ ነቲ ሃገር ንምውሓስ ኣብ ድፋዓት ዘሎ ሓይልታት ምክልኻል ህዝቢ ኤርትራ ርሑስ በዓል ይግበረሉ። ከም ዘልከ ንዓኹም ኣነ እውን ብወገነይ ኣኽቢርኩም ነዛ ንእሽተይ ስራሕ ናብ ህዝቢ ንምልላይ ብዝገበርኩም ናይ ዕድመ ከመስግን እፈቱ። ሕራይ ኢንጂነር፣ እዛ መጽሓፍኩም ትርጉምን ኣመዓባብላን ኣስማት ቦታታት ኤርትራ እያ ትብል። ነዚ ከተካይዱ ብዙሕን ኣዝዩ ግዜ ዝሓትትን ጻዕሪ ኣካይድኩም ኢለ ይሓስብ እሞ ካብ መጀመርትኡ ግን ኩሉ ግዜ ካብ ሓሳብ እዩ ዝብገስ ኩሉ ነገራት። ሓሳብኩም ካበይ እዩ ዝብገስ? እስከ ብኸመይ ኢኹም ነዚ መጽሓፍ እዚ ክተዳልዉ፣ እንታይ እዩ ደሪኹኩም? እቲ ቀዳማይ ነገር እዛ መጽሓፍ ክንጽሕፋ ከለና ምስ ካልኣይ ምስ መምህር ተኽለማርያም በራኺ ኢና ጽሒፍናያ። ኣጋጣሚ ሎማዓንቲ መገሻ ይጥዓመቶ ምሳና ዘይምህላው። ሕጂ ከም ዝበልክዮ እቲ ሓሳብ እቲ መበገሲ ነገር፣ ተማሂርካ ነቲ ዘምሃረካ ሕብረተሰብ እንታይ ከበርክት ኣለኒ ኢልካ ክትሓስብ፣ ኣብቲ ከብሒ መጽሓፍቲ ናይ ኤርትራስ ንጣብ እያ እዚኣ። እንታይ ከበርክት ኣለኒ? ናብዛ ክትመጽእ ከለኻ ሽዑ ቀዳሞት ኣርባዕተ ነጥብታት ኣለዋ ክትጽሕፍ ከለኻ ክትምልሰን ዘለካ ሕቶታት። ቀዳማይ እንታይ ክጽሕፍ ትደሊ ዛዕባ? ኩርናዕ። እቲ ካልኣይ ዝመጽእ ንኣንባቢየይ እንታይ ክብሎ ይደሊ ኣለኹ? እንታይ መልእኽቲ እየ ከመሓላልፈሉ? እቲ ሳልሳይ ዝመጽእ ኣንባቢየይ ከ መን እዩ? ብዕድመ ክኸውን ይኽእል እዩ፣ ብደረጃ ፍልጠት ክኸውን ይኽእል እዩ። እቲ ናትካ ኣንባቢ ወይ ነዚኣ ከንብባ እትህቦ ዘለኻ ሰብ መን እዩ? ሽዑ ኣብ መወዳእታ ኣብታ ራብዓይ ክትመጽእ ዘለዋ ኣብዚ ኣርእስቲ እዚ ዕምቆት ፍልጠተይ ከመይ እዩ? ነቲ ናተይ ኣንባቢ ዝብሎ ዘለኹ ከዕግቦ ይኽእል ድዩ? ወይ ንዕኡ ክወስዶ ዝኽእል ፍልጠትሲ ኣለኒ ንኹሉ ዘማልእ? ስለዚ እታ ኣርእስቲ ቀንዲ መበገሲኣ ከም ዝበልኩ በዚ ኣጋጣሚ እውን ከብላ እኽእል። ብዘይ ወግዓዊ ንእግረ መንገድና እንዳሓተትና ንሕዞም ነበርና ጽሑፋት ኣብቲ መጀመርያ፣ ሕተሙ ኢልካ እውን ኣይትሓስበሎምን ኢኻ። ሓደ መዓልቲ ግን መምህር የበጊሳ ኣብ ከምዛትስ እዛ ኣርእስቲ ተጻሓፍና ከመይ ይመስለካ? ከይድና ብዙሕ ቤት መጻሕፍታት ተወኪስና ርኢና። ፍልይቲ ኮይና ምስ ጸንሐትና መመሊስና ክንፈትዎ ክኢልና ማለት እዩ። እቲ ኩርናዕስ ፍሉይ እዩ፣ ኣይተዳህሰሰን። ኣብ ከምኡ ኤርያ ኣይተጻሕፈን። ስለዚ እዚ ስራሕ ክብደት ከም ዘለዎ ፍሉጥ እዩ። ኩሉ ግዜ ግን ክበጽሖ እንተኢልካ እቲ ክብደቱ ኣይኮነን ዝረኣየካ። ሓደ መዓልቲ ክትዕወተሉ ምዃንካ ስለ ትፈልጥ ሞራልካ በሪኽካ ኣብቲ ስራሕ እንተሰሪሕካ ተበጊስና ከይድና። ምስ ረኣይና እውን ኣብቲ ስራሕ ዝያዳ እንዳኣተና ክንከይድ ከለና፣ ክንፈትዎን ዝያዳ ኣገዳሲ ምዃኑ ተራእየና ማለት እዩ። ሕጂ ናበይ ክመጸልኪ ስም እንተኢልናስ ትርጉም ካብ ናይ ሰብ ንጀምር። ቃል ይመርሕ፣ ሶሪ፣ ቃል ይመርሕ ሽምዓ የብርህ ይብሉ ኣቦታትና። ሕጂ እዚ መበሊኦም ሓደ ቃል ወይ ስም ክወጽእ ከሎ ብሃውሪ ከም ዘይወጸ ብድሕሪኡ ትርጉም ኣለዎ። እቲ ትርጉም መበገሲ ሓሳቡ ናይቶም ዘበገስዎ ሓሳባት ምንጪ ክኸውን ይኽእል እዩ፣ ባህሊ ክኸውን ይኽእል እዩ፣ ታሪኽ ክኸውን ይኽእል እዩ፣ ኩነታት ክኸውን ይኽእል እዩ። ነዚ ዘነጸብራቕ እዮም ዝገልጹ። ንኣብነት ኣቦታትና ስማት ከውጽኡ ከለዉ ዝኾነ ሕብረተሰብ ነናቱ ስማት እዩ ዘለዎ። ምስቲ ኩነታት ዝገልጽ እዩ። ኣብ ግዜ ናጽነት ዝመጸ ስማት ናጽነት፣ ሰላም፣ ራህዋ መጺኡ። እወ፣ ንባዕሉ እዛ ሽመይ ልዋም እውን ሽዑ ልዋም እውን ወጺኡ። ኣብኡ መጺኡ። ኣብቶም ናይ ቀደም ኣቦታትና ተሪእና ኣድሓነት፣ ተመስገን፣ ምስቲ ኩነታት ናቶም ከመስግንዎ ዝደልዩ ሚካኤል ምስ ናይ ሃይማኖት ዝተኣሳሰር ነገራት ኣለዎ። ስለዚ ትርጉም ኣለዎ። ነቲ ናቶም ዘውፅሉ ዘሎ ምስታ ኩነታት እያ ትገልጽ እያ። ልክዕ ቦታታት ከኣ ከምኡ ድሒርና ንፈልጦም ኣለውና። እዞም ታሪኻውያን ቦታታት ንኣብነት ግንባር ናቕፋ ተሪእና ምስቲ ናይ ብረታዊ ቃልሲ ዝመጽእ ፋርኔሎ፣ ቮሊቦል፣ ፊደል ፐ። ስለዚ ነቲ ኩነታት ዝገልጹ እዮም ዝወፁ ዘለዉ። ስለዚ እዚ ምስ ከድና ዝኾነ ስም ምርምር ከም ዘድልዮ፣ ክንኡ ነቲ ትርጉም ዘለዎ ከዓ ክስነድ ከም ዘለዎ። ምክንያቱ ኩሉ ግዜ ከምታ ዝበልና እታ ዘምፃእናያ ቃል ቃል ኮይኑ ከይተርፍ፣ ብፅሑፍ ክውቀር ወይ ከዓ ክስነድ ኣለዎ። ስለዚ እዚ እቲ ምንጪ መበገሲ ሓሳብና ማለት እዩ። ስለዚ ካብ ዝተበጊስና እዛ መፅሓፍ እዚ ኣገዳስነታ ዕዙዝ ኮይኑ ርኢናዮ። ስለዚ ኣብ ምስራሕ ከይተሓለልና ንዝነበረ ብድሆታት ተፃዊርና ናብ ሕትመት ክትበፅሕ ሰሪሕና ማለት እዩ። ሕጂ ከም መወከሲ ክኾናና እዛ መፅሓፍ ከምዚ ቀዳማይ ክፋል እያ ትብል ዘላ። ምክንያቱ ዓድታት ኣስማት ተልና ኣብ ኤርትራ ብውሕድ ልዕሊ 3300 ዓድታት እዩ ዘሎ። ከም ዝበልካ ሕጂ ኣብ ካልኣይ መደብ ናይዛ መፅሓፍ ዘሎ ዕላማ ብምሉእ ተሰኒዱ ከም ሓደ መወከሲ ንኩሉ ሕብረተሰብ ከገልግል እዩ። ኣብ ስራሕ ኢና ዘለና ገና ኣብ ምዝዛም ነቲ ካልኣይ ገፅ። ገሊኡ ሰብ ብዙሕ ህንጡይነት ኣለዎ ካልኣይ ክፋል ስለ ዝብል ኩምላ ቀልጢፋ ክትመወፀ ዝድለ ነገር። ካብ ርድኢት ናተይ ግን ወይ ናይ ክልቴና ርድኢት ግን ዝያዳ ግዜ ተሂብካዮ ስራሕ ይፀፍፍ፣ ምልክዕ ናይ ኩሉ ሓበሬታ ከዓ የዋህልል። ዋላ ብዚኣ እውን ካብቲ ቀንዲ ከነሕትማ ዝገበረና ብዝሒ ዘይኮነ ነቲ ሕብረተሰብ ሲ ኣብቲ ስራሕና ንክሓግዘናስ ገለ መወዓውዒ ወይ ገለ መበራበሪ ዘይንገብረሉ ኢና ተጠቒምና ኣለና። እዚኣ ከም ዝበልኩ ህንጡይነት ናይ ዓዱ ተሓዲርዎስ ምስ ገርካ ሽዑስ ኣሃ ናይ ከምዚ ዓዲ እኮ ፈሊጥና ነርና፣ ኣብ ከምዚ መፅሓፍ እኮ ርኢና ነርና፣ ናይ ዓድና ከዓ ከምዚ ይብለካ። መብዛሕትኡ ግዜ ኣብ ኤክስፖ ወይ ዕለክ ነረ እውን ብውልቂ እናዕለልና ሰብ ምፅእ ኢሉ እዛ መፅሓፍ ገዛ ምስ ገረ ቀዳማይ ዝገብር ኣብቲ ትሕዝቶ ናይታ መፅሓፍ ገዛውቲ ወይ ዓዱ እዩ ዝደሊ። ገሊኡ ካብ ስምዒት ዝተላዕለ ከማን ዓድና ዘላ መሲልና እምበር ዓድና የላን ኢሉ መሰልካ እውን ኣሎ። ሕጂ ገዛውቲ ቃሕውታን ክደሊ እየ። ሕጂ እንታይ እዚ ነቲ ሰብ ተህንጥዮ ኣለካ እታ ዘምፃእካዮ ዓንቶ። ሕጂ በዚ ኣጋጣሚ ኩሉ ሰብ ንሕና ጀሚርና ኣለና እቲ ስራሕ። ኣብ ሓደ መድረኽ ዝሰኸተትካዮ ኣብቲ ካልኣይ መድረኽ በሲሉ ናብ ምብላዕ ደረጃ በፅሕ። ልክዕ እቲ ባህላዊ ከም ዝብልዎ ኣብ ሓደ መድረኽ ምስ ጠጀዎ ብፅምቋ በፂሑ እስተ ስዋ መሳልል ኣለዎ። ልክዕ እዚ ፅሑፍ ኣብዚ መድረኽ እዚ ተጀሚሩሉ ኣብቲ ዝመፅእ መድረኽ ናይ ኩሉ ሰብ ኣበርክቶ እቲ ዘይብቀቕ ሓሳባቱ ኣወፊሉ ሓደ ውዱእ መፅሓፍ ንኩሉ ንመፃኢ ወለዶ ከም መወከሲ ከገልግል ዝኽእል ሙሉእነት ዘለዎ ጌርና ንክንፅሕፍ ኢና ንሰርሕ ዘለና። ርግፀኛ ንሕብረተሰብና ሒዝና ከም ንዕወት። ስለዚ ዝሓቶ ግዜ ብዘየገድስ ውድእትን ንኩሉ ሰብ ኣብ ተገልግሎት ደረጃ ኮይና ክትመፅእ ምዃና ግን በዚ ኣጋጣሚ እውን ነታ መፅሓፍ ቃል ስለ ዝኣቱ ቃል ይኣቱ። ሕጂ ከም ዝበልክዮ ኣብዚኣ ብዝተኻእለና እንታይ ኢና ጌርና ነቲ ዘለና ፅባቐ ክንውክሎ ኣለና። ንኩሉ ዞባታት ብዙሕ ብዘየገድስ ወካሊ ኣብ ኩሉ ዞባታት ዘሎ ኣለና። ሓንቲ ካብ ምልክት ክንወስድ ንኽእል ኢና። ንኣብነት በስመራ ንጀምር። ካብቲ ዓንተወይ ዘበገስናዮ ኩሉ ግዜ መሰረት ናይዚ ናይቲ ሕብረተሰብ እዩ። ቋንቋ ናይቲ ከባቢ እንድሕር ፍሉያት ሕብረ ቋንቋ ዘለዎም ሰባት ኮይኖም ብናቶም መልክዕ እዩ ዝወፅእ። ንኣብነት ካብ ናይ ዞባ ማእከል ክንጅምርና ሰረጃቓ። ሰረጃቓ ኩሉ ግዜ ኩልና ንፈልጣ ኢና። ኣብ መስመር ኣስመራ ከረን ትርከብ ኣካል ዞባ ማእከል ኣብዚ ግዜ እዚ ማለት እዩ። ስለዚ ትርጉም ሰረጃቓ ሓንቲ ካብተን ንኡሳን ዞባታት ዞባ ማእከል ኮይና ኣብ ቀንዲ መስመር ኣስመራ ከረን ንሸነኽ ሰሜናዊ ምዕራብ ኣብ ኣስታት 20 ኪሎ ሜተር ትርከብ። ሰረጃቓ ሽሕ እኳ ኣብዚ ግዜ እዚ ዳርጋ ኩሎም ተቐማጣ ትግርኛ እንተኾኑ ቀዳሞት ዝነበርዋ ዝነብሩ ስም ዘውፅላን ግን ቢሌን ምዃኖም እዩ ዝዝንቶ። ሰረጃቓ ናይ ቢሌን ቋንቋ ኮይኑ ትርጉሙ ድማ ሳራ ጁ ኣቋ። ስለዚ ኣብ ዳምፃ እውን ክንጥቆ ንኽእል ካብ ናቶም ወሲድናዮ። ስለዚ ብትግርኛ ትርጉሙ ክንሪኦ ከለና ብላዕ ስተ ትኸደን ማለት እዩ። ሳራ ጁ ኣቋ ብቋንቋ ቢሌን ማለት እዩ። ስለዚ ሕጂ ኣብቲ ናይ ቢሌን ክንመፅእ ከለና ኣብ ትግርኛ ተቐይርና ብላዕ ስተ ትኸደን። ካበይ ተበጊሶም እዚኣ ተኢልና ተሪእና እዚ ገማግማ ፃድፍ ናይ ኣስመራ ኣዝዩ ቆራሪ ብፍላይ ኣብ ግዜ ሓጋይ ወቕቲ። ስለዚ ኣብቲ ቦታቲ ወይ ከብ ውሽጢ ክትድርብ ኣለካ ምብላዕ ማለት እዩ፣ ወይ ብደገ ክትክደን ኣለካ። ክትበልዕን ክትሰቲ ተዘይክእልካ ቁሪ ትፃወሮ ንምባል ዘምፅዎ እዩ። ስለዚ ኣብዚ ቦታ እዚ ንክትነብር ተኾንካ ምስቲ ጂኦግራፊያዊ ኣከባቢ ኣብዚ ቦታ እዚ ክትቅመጥ ተኾንካ ዝነግረካ ኣሎ እቲ ክሊማ። ድልዱል ክዳን፣ ድልዱል መግቢ፣ መስተ እንተዘይበሊዕካሲ ኣይትወፃእን ኢኻ ንምባል ዘምፅዋ ማለት እዩ። እዚኣ ካብዚኣ ናይ ቋንቋ ቢሌን ኮይና ኣብ ዞባ ማእከል ኣላትና። ድሒሩ ኣብ ዞባ ደቡብ ክንከይድ ንኽእልና ከም ኣብነት በጋጣሚ ወሲደ ዘለኹ እዘን ቅምሶ ወይ ሳምፕል ናይ ዓዲ ዃላ ክንርኢ ኢና። ዓዲ ዃላ ከ እንታይ ኮይና ትስምዓክ? ሃንደበት እየ መፅያት ለልዒለ ዘለኹ ንርእያ። እንታይ ክትከውን ትኽእል ግን ካብቲ ናይ ትግርኛ ገሊስ ነብል ኢና ምሽ? ዃላ ገለ መሳርሒ፣ ባህላዊ መሳርሒ ኢለ ይሓስብ። ምናልባት ናይ ማሕረስ መሳርሒ ዶ ኾን ዓዲ ዃላ መሬት ሓሪሽካ ስለ ዝኾነ። ሓቢርና ንርእያ። ዓዲ ኸ ኣበይ ኣሎ ማለት? ሕጂ እዚ ዓዲ ኸ ኣበይ ኣሎ ካብ ምፀትና እዚ ኣጋጣሚ። ሕጂ እዚ እቲ ተኸሳይ ናይ ምግማት ገሊኡ የገምተካ እዩ። ሕጂ ዓዲ ዃላ ማለት ብቋንቋ ትግርኛ እዩ። ዓዲ እኳ ኣላ ማለት። ሕጂ ምስ ተሓወሰ ዓዲ ዃላ ኣብቲ ዳምፃ እያ ነብሎ እምበር እታ መሰረታዊት ናይታ መመንጨዊ ዓዲ እኳ ኣላ። እንታይ ዝብል ሕጂ በቲ ከባቢ ገለ ገያሾ ይሓልፉ ነይሮም እሞ ኣዝዮም ብጥሜትን ማይ ፅምእን ተዳኺሞም። ሓደ ሰብ ምስ ረኣዩ ማይ ወይ ዝብላዕ መግቢ ኣለካ ምስ በሎም፣ እዋይ ኣነስ የብለይን፣ ግን ኪዱ እሞ ዓዲ እኳ ኣላ፣ ቀሪብኩም ኢኹም ኣብዚ ከባቢኹም ሲ ዓዲ ኣላ። ስለዚ ውሑዳት ሰባት ስለ ዝነበርዋ ንሶም እውን መፂኦም ኣካል ናይቶም ነበርቲ ስለ ዝኾኑ እቲ ዓዲ ኳላ ዝብል ካብኡ ከም ዝማዕበለ። ሕጅስ ነታ ዓድስ ኣብዚ ኣላ ንምባል እያ እንድሕር ዘርዚርናያ። ጥምረት ናይተን ቃላት ግን ናብ ክሳይ ተዘይኮይኑ፣ እወ፣ ከም ዝበልክ የገምተካ ኣብ ገሊኡ ማለት እዩ። እዚኣ ካብ ቋንቋ ትግርኛ ኣለዋና ማለት እዩ። ብዓብዩ እውን ድሕር ቦታታት ኢልና ሲ ኣብ መላእ ሃገር ዘለዉ ኢኹም ክትበፅሖም ዘለኩም። ገለ ከይድካ ገለ ክትገድፎ ማለት ኣይኮነን። ሕጂ ንኩሉ ክትበፅሕዎ ሓደ ብግዜ ነዊሕ ግዜ ወሲድልኩም ኢለ ይሓስብ እሞ ዘጋጠመኩም ብድሆታትን ሕፅረታትን ከመይ ይመስል ነይሩ መፅናዕትኹም ኣብ ተካይድሉ ዝነበርኩም ግዜ? ብልክዕ ከም ዝበልክዮ እዚ ምስ ምርምራዊ ፅሑፍ ኢና ንምድቦ። ስለዚ ኣብቲ ምርምራዊ ፅሑፍ ናይ ስነ ፍልጠት ምርምራዊ ኣገባባት ክትክተል ኣለካ። ነዚ ፅሑፍ እዚ ክንረክብ እንተኮይና ወከልቲ ካብ ኣፈ ታሪክ ስለ ንረክቦ ዘለና ኣብቲ ንደልዮ ዘለና ዛንታ ወከልቲ ሰባት ክንረክብ ኣለና። ንኣብነት ብሳይንሳዊ መዳይ ምርምር ካብ 10 ክሳብ 15 ሚእታዊት ወካሊ ወይ ትቅምሶ ትወስዶ ንዖም ዝውክልልካ ሰባት ክትረክብ ኣለካ። እዚ ግን ከም ዝበልክ ኣፈ ታሪክ ብምዃኑ ነዚ ቁፅሪ እውን ኣይትረክብን ኢኻ። ሓደ ብድሆ እዩ ንባዕሉ እሱ። በየናይ ከተረጋግፆ ኣለካ። እቲ ካልኣይ ብድሆ ከም ዝበልክዮ ንኩሉ ቦታታት ክትበፅሖ ምስራሕ እዩ። እሞ ከዓ ተደራቢ ስራሕና እዩ። ካልእ ስራሕ መንግስቲ ኣለና ንሕና። ኣብቲ ዘለና ትርፊ ግዜ ኢና ነካይዶ እዚ ነገራት። ስለዚ ኣዝዩ በዳሂ እዩ። ሕጂ ንእግረ መንገዱ ክከሓድ ዘይብሉ ሓደ ጭዋ ባህሊ ናይ ሕብረተሰብ ኣለና። ነቲ ሃብታም ሓሳባቱ ብናፃ ህበካ። ዝኾነ ሰብ ሓሳባት ተወኪስካስ ኣይበቀልካን እዚ ብልጫ እዩ ኣብ ዝኸድካዮ። እሱ ጥራይ ኣይኮነን፣ ከም እግረ መንገድና እውን ፈስቲቫል ኤርትራ ግዜ ክረምቲ ዝካየድ ኩሉ እቲ ነገሩ ሃብታም እዩ። ኣብ ገሊኦም ነዞም ብድሆታትና ናብ ረብሓና ክንቅይሮ ዝደረኸና ናቱ ኣጋጣሚ እዩ። ፈስቲቫል ተኸይዱ ባህላዊ ምልላያት ኣለካ። ብዙሓት ሰባት ኣብኡ ካብ ዲፈረንት ብሄራት ካብ ዝተፈላለዩ ብሄራት ዝመፁ ትላለ። ስለዚ እቲ ዘድልየካ ሓበሬታታት ኩሉ ግዜ ካብዞም ሓቲትካ እውን ናይቶም ርሑቓት ቦታታት ብዚ ኣጋጣሚ ክነመስግኖም ደሊ ዓብዪ ምንጪ ነይሩ ንዓና እቲ ፈስቲቫል። ብተዘዋዋሪ ኣይንበልና ቀጥታዊ ንዓና ረብሓ ነይርዎ። ስለዚ እዚ እውን ካብቲ ነቲ ዝነበረና ፀገማት ኣብ ምፍታሕ ዘቃለለልና እዩ። ፅቡቅ። ከም ዝበልካ ፌስቲቫል ኤርትራ ካብ ኩሉ ኩርናዓት ሃገርና ዝመፀ ባህላዊ ልምድታት ንበሎ፣ ባህላዊ መሳርሒ፣ ባህላዊ ፀወታታት፣ ኩሉ ኣብ ባህሊ ዘተኮረ ነገር፣ ብፍላይ ካብቶም ዓበይቲ ኣብ ሓደ ቅርዓት ስለ ዝእከቡ ብዙሕ ሓበሬታ ክትረክብ የኽእለካ እዩ። ብዘይክኡ ክትረኽብዎ ከለኹም ካብ ሰብ ሓቲትኩም ወይ ካብ ዓበይቲ ሓቲትኩም ኢኹም ትረኽብዎ ነይርኩም። ዘጋጠመኩም ነገር ትዝክሮ? ከምዚ ከም ብድሆ ትሓስብዎ እንታይ እዩ እስከ? ሓንቲ ሰበይቲ እየን ኮፍ ኢለን ምስ ረኸብናየን ከይድና ሰላም ከመይ ውዒልክን? ኣብዚ ቀረባ ግዜ ዘጋጠመት እዚኣ። እዋ። ይቕረታ፣ ነዚ ዕድመኽንሲ ትርጉም ዓድኹምሲ ትፈልጣ ትኾና ወይ ሓቲትክን ትኾና? እዋ። ኣይ፣ ንስኹም ከ ኣርኪብኩም። ኣብ ስራሕ ተተኩል፣ ከምዚ ናትኩም ስራሕ ዝሰኣኑ ዋፅኦም ዝኾኑ ኢለና። ዘርከብ ኣሉ ስርቂ ሕሉ ኢልናኹም። ሕጂ ግን ኣይተረድአናን። ንሕና ከምዚ ኢልና ንሰርሕ ኣደ ፅቡቅ ኣለኽን ግን ብኸምዚ ስለ ዝረኣናዮ ግን ምሰራ ዋላ ሰብ ተሰኪፈ ሾ። እዋ። ዋይ ዘም ደቀይ፣ ምስ ዓብዪ ስራሕኩም ስራሕ ዘይብሎም ኢለኩም፣ ዋላ ወለይ ከም ዝሓኩም ኢሉ ወዲ ቆልዓ ናይ ንብል። እዋ። ፅቡቅ ተረዲእዎን። ሕጂ እቲ ዝዓበየ ግን እዋ። ከም ዝበልኩ ከምዛት ብድሆታት ኣለዎ። እዋ። ኣብ ገሊኡ እውን ከም ኣሸጋሪ ትረኽቦ ናይቲ ዓዲ ትርጉም ናይቲ ዓዲ ዝፈልጥዎ ሰባት ትስእን። በዚ ኣጋጣሚ እዛ ቀዳማይ ክፋል ቀንዲ መውፅኢና እዋ። ንኸምኡ እዩ ነቲ ንቕሓት ናይቲ ሕብረተሰብ ተበራብሮ ቅዱስ ኮነ ንምፍጣር። ሰብ ክደሊ ከሎ እዛ መፅሓፍ ክብላ ከሎስ ቀዳምነት ዝገብራ ገዛውቲ ወይ ዓዲ እዩ ዝደሊ። ይደሊ። ትርጉም ዓዲ። እዋ። ስለዚ ናይቶም ዓዶም ዘይወፀም ሰባት ሲ ሓደ ብዛዕባ ዓዶም ትርጉም ከም ዘለዎ ተበጋግሶም ኣለኻ። ተበግሶ ክወስዱ ዝፈልጥዎ ሰባት ከኣ ብዙሓት እዮም። በዚ ኣጋጣሚ ክነመስግኖም ደሊ ቴሌፎንና ደዊሎም ናይ ዓድና ከምዚ እዩ ትርጉሙ። እዚ እውን ከም ዘለና ኣፈ ታሪኽ ካብ ሰባት ኢኻ ትረኽቦ ዘለኻ። ዝኾነ ዝንብዕ ዝበለ ሓሳባት ክህልዎ ይኽእል፣ ምቅይያራት ብኻልና ንፈልጦ ዝብሉ ክፉት እዩ ኩሉ ግዜ ንሕና ኢና ንስለ ንብሎ። እዎ። ደዊሎም ነግሩኻ ብጣዕሚ ጽቡቕ። ሕጂ እንታይ እዩ ኩሉ ሰብ እንታይ ሓድሮ ትወኒ ኦኬ ዓድናስ ትርጉም ኣለዎ ማለት እዩ። ስለዚ ተጻሕፈ እዩ። ሓቂ። ስለዚ እሱ እታ ናብ መጽሓፍ ዘምጸትና ነቲ ሕብረተሰብ እዋ። ነቲ ዝፈልጦ ነገር ሓበሬታ ክትእክበሉ ዘለካ ግን ሓደ ግዜ ኣስተብሂሉ ይፈልጥን ከም ዘስተብህለሉ ትገብሮ ማለት እዩ። ብዘይኩ ኣብ ቅድሚት መጽሓፍኩም እውን ብግጥሚ ኢኹም ጀሚርኩም ዘለኹም። እታ ግጥሚ ዘምጻልና ብኸለ እወ። ንእግረ መንገድና ከም ዘበል እንታይ ትሕዝቶኣ፣ እንታይ መልእኽታ፣ ስለምንታይ እዩ ብግጥሚ ጀሚርኩሞ? እወ፣ ሕጂ መሰረት ነገር ናይዛ ግጥሚ ንምንታይ ኣብቲ ክንጽሕፍ ከለና ከም ዘለዓልክዮ ገለ ሰብ ብኸመይ ይሪኦ ነቲ ኣርእስቲ እዩ። ሕጂ ንዑ ንምባል እንታይ ኢና ኢልና፣ ብዘይሓፍር ከይነሕፍር። እወ። ብዘይሓፍር ከይነሕፍር። መን ስምካ እገለ፣ ደረጃ ትምህርትኻ ዲግሪ ሳኢለ፣ መበቆል ዓድኻ ኣስመራ፣ ትርጉሙ ሓዚበሉ ዘይፈልጥ እንደ እንታይ ኮንካ? ከየንብቦ ብመን ምስ ተጻሕፈ፣ ብዛንታ ካብ ኣቦይ ተሪፈ፣ ሙሉእ ዕድመይ ናይ ደገ ከነብብ፣ ትርጉም ዓደይ ግብ ዘሕፍር እዩ። እናማትና ዛንታ ብደቂቕ ክንዝርዝር፣ እንተናትና ኣዕሚቑና ንቐብር። ብዘይ መንነት ስለ ዘይክበር፣ መበቆልናን ባህልናን ንፍለጥ፣ ኣኣብ ዝኸድናዮ ከይንሓፍር። ሕጂ ኣብዚ ክንጽር ዘለዎ ነቲ ናይ ደገ ንምባል ኣይኮነን። ሕጂ እንታይ ኣብ ዘለና ግን ናይ ካልእ ዓዲ ዛንታ ክንሱ ስለ ዝተጻሓፈ ኣንቢብና ንፈልጦ። ናትና ዛንታ ተጽሒፍና እውን ካልእ ሕብረተሰባት ንኽፈልጥዎ ዕድል ንህብ ኣለና። ኣበርክቶ ናትና ይኸውን፣ ሕብረተሰብ ጥራይ ሓቂ። ኣይኮነን ንምባል። ሕጂ እዋ። መብዛሕትኡ ሰብሲ ደረጃ ትምህርቱ ብዘየገድስ፣ ዕድሚኡ ብዘየገድስ፣ ብዘይ ምስትብሃል ወይ እውን ኣገዳስነቱ ናይ ትርጉም ብዘይ ምርኣይ ሸፊንካ ምሕላፍ ነዚ ንምብርባር ዝገበርናዮ። ስለዚ ካብቲ ዘጋጥመና ነበረ ናይዚ ዕላል ዝረኣናዮ ገሊኦምስ ብኸምኡ ኣይርእይዎን እቲ ትርጉሙ። እዋ። ወሳኒ ንዑ ንምባል ኢና እታ ግጥሚ። ወላ እውን ኣብ ገሊኡ ሓሲብካ ዘይትፈልጥ ትርጉም እኮ ዘጋጥመካ ኣሎ፣ ዘጋጥመካ ኣብዘን ኣሎ። ዝረኣኽወን። እዋ፣ እዋ፣ ግድን እዋ። እዩ። ከምቲ ኣንተወይ ዝበልካዮ ካብቲ ደስ ዝብለና ባህሊ ናይዚ ሕብረተሰብና፣ ብፍላይ ድማ ኣብቲ ማሕበራዊ ህይወት እንድሕር መጺና፣ ዘይትፈልጦ ሰብ መን እዩ፣ ወዲ መን እዩ፣ ኣበይ ዓዱ ብዘየገድስ በቲ ኤርትራውነት ጥራይ ተራኺብካ ነዊሕ ዕላል ትኸይድ እሞ፣ ወላ ብኡ ኣቢልካ እውን ዝምድና ትምስርተሉ ኣጋጣሚ ኣሎ። እዚ እውን ከምቲ ዝበልካዮ ሓጊዝኩም። ኣብ ርእሲኡ ዘንበብኩሞ መጻሕፍቲ፣ ዘንበብኩሞ ጽሑፋት ኣብ ቅዲ ኣጸሓሕፋኹም ድዩ፣ ኣብ ቃላት ድዩ፣ ኣብ እሩም ቋንቋ ኣብ ምጥቃም ድዩ፣ እንታይ ሓጊዝካ እስከ ንስኻ ብውልቅኻ? እቲ መሰረታዊ ነገር ከም ዝበልከ እቲ ናይ ካልኦት ጸሓፍቲ ኣብ ቋንቋ ዘለካ ናትካ ፍልጠት ኣብ ምብራኽ ዓቢ ተራ እዩ ዘለዎ። ኩሉ ግዜ ክትጽሕፍ ከለካ ብዙሓት ጸሓፍቲ ዝብልዎ ተንብቦ ክበዝሕ ኣለዎ። እዋ። ብውቅያኖስ ተንቢብካስ ብጭልፋ ትጽሕፍ ኣለካ። እዋ። እንታይ ማለት እዩ? ቀንዲ ዕጥቂ ናትካ ንክትጽሕፍ ምንባብ እዩ። ሓቂ። ብዙሕ ዘንቢብካ፣ ብዙሕ ኣዋህሊልካ ኣለካ፣ ከም ዝበልክዮ ኣብ ቋንቋ በልዮ፣ ኣገባብ ኣጸሓሕፋኻ በልዮ፣ ከም ዝበልክዮ ምርምራዊ ስለ ዝበልና ናይ ምርምራዊ ጽሑፍ ክኢላታት ተወኪስና፣ መጽሓፍቶም ኣንቢብና፣ እዋ። ናብኡ ቀጥዒ ከነምጽኦ ከለና ብናትና ፍልጠት ጥራይ ኣይኮነን፣ ናይቲኦም ከይድካ ትውከሶም። ከም ዝበልክዮ ኣብ ዓድና እቲ ዝበለጸ ነገር ዝኾነ ሰብ ንሞይኡ ኣይበቀልካን እዩ። ሓቂ። ግዜኦም ሰዊኦም ብደቂቕ ኣንቢቦም እርማት ይህቡኻ። ቅርሺ ከይከፈልካ ኢኻ ሓበሬታ ትእክብ። ትረክብ። ስለዚ እዚ እውን ክውሕደ ነቲ ሕብረተሰብ ከምዚ ዓይነት ስራሕ ዝሰርሕሲ፣ እዋ። ነቲ ብናጻ ዝረኸብካ ነገር ኣኪብካ፣ ተዝከኣል ነይሩ፣ ንስኻ እውን ብናጻ ከተበርክቶ ትኽእል መንገዲ ዘተባብዕ እቲ ኣሰራርሖ ማለት እዩ። ለጋሲ ወይ ንዝገበረ እንታይ፣ ወይ ንገረሉ ወይ ከዓ ግበረሉ። ስለዚ እዋ። ኣክቹዋሊ ንነግረሎም ኣለና። እዋ፣ ግርም። ከም ዝበልክዮ ኣብቲ ናይ ምርምር እዋ። ብዙሕ መጽሓፍቲ ኣብ ገሊኡ እውን ዓብዪ ኣበርክቶ ዝነበሮም ቀደም እዋን ንተመሳሳሊ ስራሓት ዝተጻሕፉ መጽሓፍቲ ተወኪስና ኢና። እዋ። ከም ኣብነት ዛንታ ከተማ ኣስመራ ብመምህር ይስሐቅ ዮሴፍ ዝተጻሕፈት ኣላ። ንናይ ኣስመራ ከባቢ ዝነበረ ናይቲ ግዜ እቲ ናይ ማይ ኣፋሰስ ኣተዓዳድላ እናዘንተወት ንእግረ መንገዳ ግን ትርጉም ናይቶም ከባቢታት ናይ ብዙሓት ትጠቅስ እያ። እዋ። በዚ ኣጋጣሚ እውን እንዳ ዜና ጋዜጣ ሕዳስ ኤርትራ እውን መወከሲና ሓደ ሓደ ግዜ ንእግረ መንገድኹም ንስኹም እውን ከይድኩም ክተብሉ ከለኹም ኣብ ናይ ቀደም ጽሑፋት ጋዜጣ ንረኽቦ ነበርና። ገለ መደብ ከዳልዉ ከለዉ ኣብ ገሊኡ ፍሉጥ ኮይኑ መጽእ ትርጉም ናይቲ ዓዲ ናይቲ ከባቢ ዝውክልዎ እውን ከም መወከሲ ንጥቀመሉ። ገለ መጽሓፍቲ እውን ብናይ ጥልያን ዝተጻሕፉ ኣዝዩ እቲ በዳሂ ዝነበረ ቋንቋ እዩ ናብ ትግርኛ ዘይተተርጎመ ብምንባሩ እዋ። ንውከስ ነርና ዝፈልጥዎ ሰባት። ስለዚ ካብ ሰብ ጥራይ ዘይኮነስ ኣብ ገሊኡ እውን መጽሓፍቲ ነርና። ነዚ ናይ መጽሓፍቲ ግን እዋ። ከይድካ ክተረጋግጾ ኣለካ። እዋ። ነቶም ዓዲ ከኣ ብኡ ድዮም ዝፈልጥዎ ነቶም ከባቢ። እዚ እቲ ናትና ምርግጋእ ነዚ ዛንታ ማዕረ ክንደይ ክሳይ ኣለዎ ማለት እዩ። እዋ። ብዘይክኡ ዝረኸብኩምዎ ኣፈታዊ ሓበሬታ መቸም ካብ ሰብ ናብ ሰብ ክመሓላለፍ ከሎ ኣብ ገሊኡ ይጎድል፣ ኣብ ገሊኡ እናተወሰኸ እንድዩ ዝሰግር። ዝረኸብኩምዎ ሓበሬታ ልክዕነቱ፣ ሓቅነቱ ብምንታይ ተረጋግጹ ነይርኩም? ከም ዝበልከ እታ ቀንዲ በዳሂት እዚኣ እያ። ሓንቲ ሓደ ናይ ሓደ ከባቢ ብዙሓት ሰባት ካብ ክልተ ንላዕሊ ዛንታ ፈልጦ ጸንሑኻ። እዋ። ሽዑ ኣብዚ ሕጂ በዳህነት ናይቲ ስራሕ ዝገብሮ ነናይ ክትወስድ ኣለካ። ከም ዝበልኪ ኸኣ እቲ ደስ ዝብለካ ናይዚ ግን መብዛሕትኡ ኣብቲ ዘይትፈልጦ ቋንቋ እዩ ዘሸግረካ እምበር ኣብቲ ትፈልጦ ቋንቋ እቲ ኣዘናትዋ፣ እቲ ኣፈ ታሪክ ክቀያየር ይኽእል እዩ። እታ ትርጉም ወይ እታ ሩት ወይ እታ ሱር ናይታ ቋንቋ ግን ኣይጠፍእን። እቲ ኣዘናትዋ ሓደ ሰብ ብገለ ታሪክ ገይሩ ኣዘንትዩ ናብታ መሰረት ቋንቋ መጽእ ሓደ ይኸውን። ስለዚ ኣብ ከምዚ ናይ ሓባር ስለ ዘለካ ነቲ ኣዘናትዋ ነንባቢ ክፉት ትገብሮ። ኣብ ድሕሪት መጽሓፍ ተጻሒፉ ማለት እዩ። ተወከስቲ ሰባት ኣስማቶም ብዙሖም። ስለዚ እዚ ስለ ዝነበረ ኣብ ከምዚ ኣብ ንገጥመሉ ብፍላይ ኣብ ገሊኡ እንታይ ኢና ንወስድ ንሕና እቲ ካብ ክልተ ንላዕሊ ወይ ክልተ ትርጉም ዝረኸብናሉ ንክልቲኤን ከኣ እሞ ብብዝሒ ቁጽሪ ዝሰማምዑለን ኣብ ዝረኸብና ብክልቲኡ ደስፍሮ ማለት እዩ። ብክልተ ዝረኸብኩሞ ሓበሬታ። ሓበሬታታት ዘለዎ ናይ ውሕዳት ናይ ክልተ ሰለስተ ኣለዋ እንተጋግየ። ስለዚ ከም ዘሎ እንተእትዎ ምክንያቱ ንኩሉ ተንግዶ ኣለካ። ከም ዝበልኩ እዚ ፍልጠት እዚ ናይ ሓባር ፍልጠት ናይቲ ሕብረተሰብ እዩ። እቲ ሰብ ዝኣምነሉ ንዕኡ ከዓ ኣቢልካ ትብለካ። እዚ ናይዛ መጽሓፍ ንምጽሓፉ ንዑ ንምውቃዕ ምክንያቱ ምስ ወለዶታት ሰንሰለት እንዳነውሓ ኣብ ዝኸደሉ እንዳሃሰሰ ክጠፍእ እውን ይኽእል። ተጻሒፉ እውን ኣትሊስት ዕቅቦ ኣለካ ማለት እዩ። ጽቡቕ። ከምቲ ዓንተወይ ደልዓልናዮ ኣስማት ቦታ ጥራይ ዘይኮነ ወላ ኣስማት ናይ ውልቀ ሰባት እውን ንሓደ መዋእል ንሓደ ኩነታት ነቲ መናብሮ ናይቲ ሕብረተሰብ ይገልጽ እዩ። ነግረ መገድኻ ክትምልሰለይ ዝደሊ ነግረ መገድኹም ነዚ ክትረኽቡ ከለኹም ኣስማት ናይ ውልቀ ሰባት እውን ሰሚዕኩም ኣለኹም። እንታይ ፍሉይነት ረኺብኩም እስከ ኣብ ዝወፀሉ ግዜ ብፍላይ ኣብዚ ሕጂ ዘሎ ማለት ንኽንነቅፍ ዘይኮነ ግን ሓበሬታ ንኽንህብ ኣገዳሲ ስለ ዝኾነ እንታይ ዓይነት ለውጢ ረኺብኩም ኣለኹም? ብዓብዪ ኸ ስማት ሃገርና ዝውክሎ። ከም ዝበልክዮ እንታይ እዩ ዘሎ ሕጂ ስም መለለይ ናይ ሓደ ሕብረተሰብ እዩ። ሰብ ዝፅዋዕ ከባቢታት ኣለና። ካልኣይ ዓበይቲ ጎቦታት ከም መጸውዒ ስም ንጥቀም ኢና። ኣግራብ እውን ኣብ ገሊኡ ይጥቀሙሉ እዮም። ከም ዝበልከት ናይ ስማት ከኣ እቲ ወላዲ ኣብቲ ኩነታት፣ ኣብታ ግዜ እቲ ቆልዓ ክውለድ ከሎ ዘጋጥሞ ኩነታት መብዛሕትኡ ዝገልጽ። ንምንቃፍ ከም ዝበልከ ኣይኮነን፣ ግን ከም መስሓቂ ኮና ንእግረ መንገድና እቲ ናይታ መጽሓፍ ዝኽተሎ ኣብ ዝኾነ ቦታ ክትከይድ ከለኻ ብዛዕባ እቲ ርእስኻ ናብኡ ቃና እዩ። ትርጉም ናይ ሰብ እንታይ እዩ ትብል ስሙ? ቦታ ተረኺብካ ካበይ ትርጉም ኣቐዲሙ ይመጸካ? ካብቲ ምድግጋም እንታይ ትርጉም ንምባል ትቕደም ዲኻ? እዛ መዓልቲ ከም ዝበልክዮ፣ ሓንቲ ንእሽተይ ቆልዓ ረኸባ መን ስምኪ ምስ በልኳ ሜርሲ ኢላትኒ። ግን ሕና ድቲ እታ ሜርሲ ምሕረት ብቋንቋ እንግሊዝኛ እያ። ሕጂ ትርጉም ስምኪ ትፈልጥዮ ዶ ኢላ ሜርሲ ሜርሲ ኢላትኒ። ኖ ኖ ምሕረት ማለት እዩ ኢለያ። ሕጂ ኣብቲ ጥቓ ዝነበራ ንኣሽቱ ኣሕዋታ ገዛ ከይደን ነዛ ስም ሳጓ ቀይረናላ። እቲ ምሕረት ሳጓ ኮይኑ። ሳጓ ኮይኑ እቲ ምሕረት ማለት ካብ ዘይምርዳእ። ሕጂ መጺኣታ ኣዲኣ ጓለይ ከምዚ ጌርካ ክትበኪ እንታይ ኮይና? በቃ ናይ ዓዲ ስም ኣውጺኹምለይ ኢላ ምኽንያት ኮይና። ሕጂ ብርድእ ብዘይርድእ ክኸውን ይኽእል ማለት ሰኣን ኣፍልጦ ስም ሓቂ። ትርጉም ኣለዎ። ኣብዚ ንምምጻእ ንምንቃፍ ኣይኮነን። ሕጂ ኩሉ ግዜ እቲ ዝነበረና ናትና ባህሊ ግድን ነቲ ናይ ቀደም ምባል ኣይኮነን። ነቲ ዘለና ኩነታት ዝገልጽ ኣስማት ተውጺእና ከም ሕብረተሰብ የኹርዓና እምበር ኣየሕፍረናን። ኣብቲ ጽቡቕ ቃል ኣለና። ሰያብ ኣይትጸውዕ ለባም ጸውዕ ዝብል ኣበሃህላ ኣሎ። ነቲ ሰያብ ንምንኣስ ኣይኮነ ግን ንኣሽቱ ከለዉስ ለባማት እውን ኣለዉ። ልዕሊ ዕድሚኦም ኣፍልጦ ንቕሓትን ዘለዎም እዮም። ቀዲሞም ዝኸዱ ኩሉ ግዜ ኣለዉ። ነዚ ንምግላጽ እዩ። ስለዚ ከምኡ ኣለዎ። ንእግረ መገድና ሓታት ካብ በልካሲ ኣቦ ሓጎይ ንቦይ ኣቦኡ ማለት እዩ ብጣዕሚ እዩ ዝሓትት። ኣብ ኣውቶቡስ ዝረኸቦ ሰብ፣ ኣብ መንገዲ ዝረኸቦ ሰብ፣ ኣብ እንዳ ሰብ ክበጽሕ ከይዱ ዝረኸቦ ጋሻ ይሓቶ። ወለዶ ኣጻርዩ ሓቲቱ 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 ዘመዱ ኮይኑ ይጸንሕ። ወዲ ክስቶ እንዲኻ፣ እንዳ ክስቶ እንዲና፣ ኣሕዋት ኢና ማለት ኩሉ ኤርትራዊ ኣሕዋት ሓውን ሓፍትን እንድዩ። ግን ካብኡ ናውን ሓታት እንድሕር ኮይንካ ኸዓ ዝያዳ ብዙሕ ኣፍልጦን ሓድሽ ሓበሬታን ክትረክብ ትኽእል። ናብቲ ባህላዊ ዝረኸብኩሞ ሓበሬታታት፣ ባህላዊ ጸወታታት፣ ባህላዊ መሳርሒታት፣ ኣልባሳት እውን ንእግረ መገድኹም ዳህሳስ እንዳካየድኩም ረኺብኩም ነርኩም እሞ እንታይ ዓይነት ሓድሽ ኣፍልጦ ኢኹም ረኺብኩም? ባህልና እንታይ ይመስል? ባህሊ ሕብረተሰብና። ከምዚ ቀዲምና ዝጠቐስናዮ ቀንዲ ኣርእስቲ ናይዛ መጽሓፍ ትርጉም ኣማዕባላ ኣስማት ቦታታት ዋላ ይኹን ንመንነት ንባህሊ ንኩሉ ስለ ዝትንክፍ ክንከይድ ከለና ንዓና ዘይንፈልጦም ዝጸንሑና ባህላዊ ንብረት፣ ኣለባብሳ፣ ከም ዝበልክዮ ቁኖ፣ መግብታት፣ ወግዒ ሕጸ፣ ኩሉ ብሄራትና ዝተፈላለየ ነናቱ ዘለዎ። ስለዚ ከምኡ ምስ ረኣና ንሕና ተዘይፈሊጥና እስቲ ከማና ሰብ እውን ዘይፈልጦ ኣሎ የድልዮ ኸውን። ንእግረ መንገድና ዋላ ካብ ኣርእስቲ ኣይንሸፍኖ ክንማልኦ ኣለና ኢልና ኣምፂእናዮ። ከም ኣብነት ክትኮነና ንኣብነት ሕጂ ኣብ ቀደም ኣዴታትና ክምርዓዋ ከለዋ ደርሆ ካብታ ሓንቲ መፈተኒ ናይ ሓዳር እያ ነይራ። ፈተነ። ሓዳር ሰሪሓ ትኽእል ድያ? ኩለን ኣካላት ደርሆ ኣብ 12 ትፈልጠን ድያ? ኣየነይቲ ክፋል ንመን ትዕደል? ንመን ትዕደል ከ ኣለዎ እዩ? ኣለዎ። ሕጂ ኣለዋ። ሕጂ ከምዚ ስለ ዝብሉኻ ደስ ኢሉና እቲ ነገራት ሲ ንኩሉ ስለ የገድሶ እዩ። ንምንታይ ይሃስስ? ሓቂ። ሕጂ ዘመናውነት ቀይርዎ ክኸውን ይኽእል። እታ ደርሆ ኣብ ሓደ ሱፐርማርኬት ከይድካ ተቆራሪፃ ትበፅሓካ ትኸውን ኣብ ካልእ ዓለም ማለት ዋላ እውን ጀሚሩ ክኸውን ይኽእል። ግን እቲ መሰረታዊ እቲ ባህሊ ናትና ነበረ ዋላ ከም መፈተኒ ከምቲ ናይ ሽዑ ብትርህ ዝበለ ኣገባብ ኣይተሓዞ ምፍላጥ ግን ፍልጠት ጽቡቕ ኩሉ ግዜ ዘለካ እንታይ ንብሉ ቦታትና ኣብ ልዕሊ ሃብትኻ ተወስኽልካ ይበዝሓልካ፣ ኣብ ልዕሊ ፍልጠትካ ተወስኽ፣ ኣብ ልዕሊ ልቦናኻ ተማዕድኻ ኸዓ ይረጉደልካ እንድዩ። ስለዚ ንእግረ መንገድና ተማሊእና ማለት እዩ። ከም ዕለል እውን ትኾነና ተፈቲንክ ዶ ደርሆ ኣይተፈተንክን? ሕጂ ኢኻ ክትፍትነኒ መስለኒ ብኻምፂና። ኣነ እኳ ብዓቕመይ ይፈልጣ እየ እንደ ዝብል ሽጉርቲ መቲረ ክእል እየ፣ ስልሲ ናይ ደርሆ ሰሪሐ ክእል እየ ከም መጀመሪኡ። ደሓር ተን ክፋላት ተዘይተጋግየ 12 ተን ኣብ ቁፅሪ ፅቡቅ ኣለኹ። ሓራይ ብጎረሮ ክንጅምር፣ ብላዕሊ ኢኻ መጀመርታ ትጅምር። ቆርበት ምስ ቀለጥካ ጎረሮ ኣሎ። ደሓር እታ ለሓጭ ትፍለ። ክልተ ለሓጭ ኣለዋና። መንፈር ለሓጭ እዛ መንፈር ምስ ለሓጭ ኣለዋ። ኖ ኖ፣ መንፈር ቅድሚ ቆርበት ምቕላጥካ መንፈር መንፈርፈር ትቆርፅ። ክልተ ሓጊዝካ እንዳተመላላእካ እዩ። ክልተ መንፈርፈር ዳሕራይ ቆርበት ምስ ቀለጥካ ካብ ፈረሰኛ ትፍለላ ጥዕምቲ ስጋ ኣነስ ኣይፈቱ ንግረ መገድና ንሳ ክልተ ለሓጭ ኣለዋ። ኣይትወሃብነ። ሕጂ ሓደሽ ሓበሬታ ኣላ ማለት እዩ። ክልተ ለሓጭ ክልተ እግሪ ምስ ገንፀልካያ ልዕሊ እግሪ ኣላ ሽማ ይፈልጣነ ክልተ። እወ ሓፃሮ እወ ጭንጭራ ኣላ። ወዲእና ዶ? ሽዱሽተ ድዩ ኮይንና? ሸሞንተ ሸሞንተ በፂሕና። ፈረሰኛ ብዓብዩ ጭንጭራ ከእቲኻያ ዶ? ኣራይ። ኣይ እሞ ሓገዝ ክሓትት እየ ማለት እዩ። ቆርበት ምስ ሕቖኣ ትቕጸል ዶ ኣይትቕጸልን? ጎሎ። ደሓን እየ እሞ ደሓን እየ ፈተና ስማ ሓለፍኩ። ንመን ወሃባ እዩ? ንመን ወሃብ ከሎ? ኦኬ። እወ። ኣብቲ ሕብረተሰብ ሲ ከም ዝረኸብና ደሳስ ተኮይኑ እቲ ኣካላት ደርሆ ብግቡእ ምስ ተቖርጸ፣ ምስ ተጸብሐት ከኣ ነቶም ኣብኡ ዘለዉ ሰባት ቀሺ ተኮይኑ ንዲያቆን ዝውሃብ ኣሎ፣ ንቆልዓ ዝውሃብ ኣሎ፣ ንሰብኣይ ጥራይ ዝውሃብ ኣሎ። ጭንጭራ ሰብኣይ ጥራይ ዝበልዓሉ ዘይተጋገደት ናቶም ባህሊ። ጭንጭራ? ኣነስ ፈረሰኛ እየ ትፈልጣ ንሰብኣይ። ጭንጭራ እውን። ኦ፣ ሓራይ። ኣብ ርእሲ እቲኣ ፈረሰኛስ መወሰኽታ። ሓራይ። ንሰበይቲ ጥራይ ዝውሃብ ኣሎ ቆርበት። ቆርበት ንሰበይቲ? ካልእ ኣዕጽምቲ ኸ? ሕጂ ብልክዕ እንድሕር ከም ሓበሬታ ክባኺ። እወ። ናይ ደርሆ። ሕጂ እንታይ እቲ ጽቡቕ ነገር ከም ዝበልክዮ፣ እቲ ቁጽሪ ኣብ ኩልና ንሰማማዓሉ። እቲ ሕብረተሰብና ዘይነስተብህለሉ ግን ከም ዝበልክዮ፣ ንመን ይዕደል እውን ንባዕሉ፣ ናይ ባዕሎም ስርዓትን ክሳይን ከም ዘለዎም እዮም ዘርእዩኻ ማለት እዩ። ሕጂ በታ እዚኣ መጽናዕቲ ዝወሰድና ንኣብነት ሕጂ መንፈር ወይ መንገብገብ ንኽቡር ሰብ ትዕደል። ዝኾነ ሰብኣይ ብላን ካብቶም ኣብኡ ዘለዉ ካብ ብዕድመ ድዩ ብገለ ክብረት ኣለዎ ንዝበልዎ ሰብ ይህብዎ። ከም ዝበልክዮ ጎሎ ንሰራሒት ጸብሒ። ንሰራሒት ጸብሒ። ዋላ ክልተ ኣንስቲ ተለውን መን ሰሪሓታ ኢሎም እዮም ኣብቲ ባህሊ። ክትመቕላ ትኽእል እያ፣ ናታ ግን ሰራሒት ጸብሒ። ክሳድ ንሰብኣይ ትዕደል ዝብል ኣሎ። ማንም ሰብ እውን ክበልዓ ይኽእል እዩ፣ ኣይጸቕጡላን እዚኣ። ሰለፍ ክልተ ብዝሒ ኮይና ንዝኾነ ሰብ ክበልዐን ይኽእል። ፈረሰኛ ከም ዝበልክያ ወዲ ይበልዓን ይብሉ እዮም በቲ ናይ ባህሊ። ወዲ ዘይተመርዓወ ማለት ድዩ? ወዲ ናብራ ዘይገበረ? እንታይ ዝብል ርኢና ኣብቲ መጽናዕቲ? ወዲ ይበልዓን ብመዘኑ ተደፋሪ ወይ ከምዚ ተሃራሚ ዓይነት ምሻ ኣሎ። ኩሉ ሰብ ዝደፍሮ እዩ ዝኸውን። ግሱስ እንግድዓ ብልዋ ቋንቋ ትግርኛ ተዘይተጋግየ በታ ናቶም ኣበሃህላ። ግሱስ እንግድዓ? ዝደፍሮ፣ እወ። ተደፋሪ ይኸውን ንምባል ዘምጽዋን፣ ግደ ዘቕማይ ትበሃል ካብ ንቀሺ ጥራይ ትወሃብ ኣላቶም። ቆርበት ንሰበይቲ ጥራይ ትወሃብ፣ ዝኾነ ሰብኣይ ክበልዓ ኣይክእል እዮም ዝብሉ ባህሊ ማለት እዩ። ጭንጭራ ንሰብኣይ ጥራይ ትዕደል ከምታ ዝበልኩ። ሓጻር ዝኾነ ሰብ ክበልዓ ይኽእል። ሓጻር ሕጂ ዝብላ ዘሎ ልዕሊ ሰለፍ ዘለዋ ክልተ ከምታ ዝበልክዮ ምስ መቐልካያስ ሰለፍ ታሕቲ ቆሪጽካያ ኣለኻ። እተን ላዕለዎት ክልተ ኸዓ ሓጻር ኢሎምወን ኣለዉ ኣብ ቋንቋና። ስለዚ ከምዚ መስዋእተን ናይ ደርሆ። ስለዚ ደሓን እየ ማለት እዩ። ጽቡቕ ኣለኻ ሓሊፍኪ። ቡን ከበልሰ ከይትዝሕለና ቡና። ንግረ መገደይ ከምዚ ኢላ እዛ ባህላዊ ክዳን እዚኣ ደበርከትለይ ዊንታ ገረዝ ገይረ እሞ ዲዛይነር ዊንታ የመስግነኪ ደጊመ። ብምኽንያት በዓል ትንሳኤ ዘዳለናዮ መደባትና ኢኹም ትከታተሉ ዘለኹም። ክቡራትን ክቡራን ተኸታተልትና፣ ተስፋ ይገብር ድማ ዘይትፈልጥዎ ትፈልጡ ክትህልዉ፣ ብዓቢኡ ድማ ብዛዕባ ከባቢኹም፣ ብዛዕባ ዘለኹሞ ዓዲ ይኹን ካልእ ሓበሬታ ትረኽቡ ክትህልዉ እሞ ንኽትፈልጡ ድማ ገለ ህንጥዩነት ሓዲርኩም ክኸውን ተስፋ ይገብር። ቡነይ ከመይ ጸኒሓ ኢንጂነር? ጥዑም ኣይበልካን እሞ ከፍሳ ዶ ክብል ጸኒሐ? ጥዕምቲ ቡን። እሞ ትቐጽል? ትቐጽል ካልኣይቲ? ድሕሪኡ ናብ ዓንሰባ ንኺድ። ከረን። ከረን እንታይ ትርጉም ኢልካ ሓሲብካ? ከረን ጎቦታት ማለት ምዃኑ እፈልጦ። ዋላ በቲ ኣቀማምጥኡ እውን ከረን ብዙሓት ጎቦታት ዝተኸበበት እያ። ግምት ናይ ከረን። ግምት፣ እወ። ሓደ ብክልቲኡ ቋንቋ እዩ ተዘይተጋግየ። ከረን ብቋንቋ ዓረብ ኣኽራናት ወይ ጎቦታት ኣኻውሕ ማለት እዩ። ኣብ ቋንቋ ትግርኛ እውን ኣብ ገለ ናይ ምስ ናይ ሃይማኖት መጽሓፍቲ ዝተኣሰር ከረን ከምዚ ኣኽራናት ንምባል ማለት ይጥቀሙ። ስለዚ ግእዛዊ ቋንቋ እውን ኣለዎ። እታ መሰረታዊ ናይቲ ኣወፃፅኣ ዓረብ እያ። ስለዚ ነቲ ጂኦግራፊያዊ ኣቀማምጣ ናይቲ ቦታ ዝገልጽ ይበሃል። እንታይ ይመስል? ኣኻውሕ ኣኽራናት እዩ። ከረን ካብኡ ዝማዕበለ ግን ቋንቋ ዓረብ። ስለዚ እታ ዓንተ ዝበልናዮስ ይመጽእ ኣሎ እቲ ከባቢ። ምስ ይመጽእ ንኸባቢኻ መነባብሮኻ ነቲ ዘለኻዮ ኣቀማምጣ ዝውክል። ድሕሪኡ ተኸይድና ኣብ ሕጂ እቲ ዝነብር ሕብረተሰብ እሲ እቲ ስም ዘውፅኣሉ ከምታ ናይ ስተርጃ ኣምፂና ብሌን ነይሮማ ናይ ቋንቋ ብሌን እዩ ዘለዋ። በረንቱ ንኸይድ መብዛሕትኡ ኣብ ከባቢ በረንቱ ዝቕመጥ ተሪእና እቶም መበቆላውያን ብሄረ ኩናማ እዮም። ስለዚ እቲ ቋንቋ ካብ ናይ ቋንቋ ብሄረ ኩናማ ዝመፀ እዩ። ባረንቱ ብኩናማ እዩ። ባረንቱ እቲ ቀንዲ ብቋንቋ ኩናማ ባረንቱ ባራንኩ እዩ። ባራንኩ። ባራንኩ። ስለዚ ኣብዚ ግን ኣብ ኣዳማምፃ ምስ መግዛእቲ ጢልያን ምስ መፁ ኣብኡ ዝነበረ ናይ መግዛእቲ ጢልያን ወኪል ሰብ ነቲ ዳምፃ ካብ ዘይምኽኣል ባራንቱ ይብሎ ነይሩ። ሕጂ ገለ ሰብ እንታይ ገለ ርድኢት መፀና ኩሉ ግዜ እዚኣ ብዙሕ ተትለዓል በረንቱ ከምዚ ንቁፅሪ ባርን ቱን ቱ ተይካ ቱ ብእንግሊዝኛ ቁፅሪ ክልተ ገለ ዝተኣስራ ሰብ ኣሎ። ዝበዝሕ ዝበለና ኣብዛ ዝኣመነላ ግን እታ ናይ ቋንቋ ኩናማ ኮይና ባራንኩ ኮይኑ ኣብ ኣዳምፃ ግን እቶም ወፃእተኛታት ገለ ቃላት ናትና ትግርኛ ብካልእ ቋንቋታት ዘይድመፅ ቋንቋና እውን ሃብታም በዚ ኣጋጣሚ ናስ ኩሎም ኣዳምፃ ኣብ ቋንቋና ኣለዉ። ናይ ካልእ ዓዲ ንዓና ከነድምፅ ኣየዕብየና ንካልኦት ግን ዝናትና ኣብዩ። ሕጂ ኣብዚ ናይዚ እቲ ወፃእተኛ ስለ ዝተሸገረ ባራንቱ ኢሉ ዝፅዋዕ ነይሩ። በቲ ናቱ ኣክሰንት እናተለምደ እታ በረንቱ ትብል ከም ዘበለት እምበር ናይ ቋንቋ ኩናማ መበገሲ እዩ ዘለዋ ማለት እዩ። ትርጉማ ከዓ ፃዕዳ ማይ ማለት እዩ ወይ ፅሩይ ማይ ማለት እዩ። ማይ ሕብሪ የብሉን ኢና ንብል ምሽ? ስለዚ እቲ ጻዕዳ መበሊኦም ንጽሬቱ ንምግላጽ እዩ። ጻዕዳ ማይ ንምባል እዩ። እታ ቋንቋ ክናባ ዘኪር የቐንየለይ። ሕጂ ትርጉማ ብቋንቋ ትግርኛ ጻዕዳ ማይ ማለት እዩ። ድሒርና ካብ ሰሜናዊ ቀይሕ ባሕሪ ተሪፍና ናቕፋ ንኺድ። ሕጂ ናቕፋ ብኩሉ በቲ ታሪኻዊ ምዃና መጀመሪ ብረታዊ ቃልስና ንዝክራ ንኽእል ንኸውን። ትርጉም ናታ ኸኣ ካብ ቋንቋ ብሄረ ትግረ ዝመጸ ኮይኑ ናቂፍ በሪኽ፣ ብቋንቋ ትግርኛ ትርጉሙ በሪኽ ማለት እዩ። ኣቀማምጣ ናይ ናቕፋ ተሪእና ኸኣ ካብቲ ከባቢኡ ኣብቲ ዝበረኸ ዘሎ ጻድፍ ቦታታት እዩ። ካብቲ ቀንዲ ድፋዕ ንተጋድሎ ህዝባዊ ግንባር ዝነበረ እውን ንሱ ተቃምጡ ጂኦግራፊያዊ ኣቀማምጡ እዩ። ገለ ጸሓፍቲ ከም መመኽነይታ ዝጥቀምሉ እውን ጎቦታት ኤርትራ ተዋጊእና ዝብል ጽሑፋት ንርኢ ኢና ኣብ ናይ ኢትዮጵያውያን። ስለዚ ተቃምጡ ንምግላጽ ብቋንቋ ትግረ ናቂፍ ካብ ዝብል ቃል ዝመጸ ኮይኑ በረኽቲ። ዝተረፈትና ደቡባዊ ቀይሕ ባሕሪ ኸኣ ገልዓሎ ንብል ኢና። ጋላዕ ዓሎ እያ ብቋንቋ ዓፋር እያ። ትርጉማ ኸኣ ጋላዕ ማለት እዚ እንታይ ንብሎ? ገላዕሎ ንብል ዘለና ግንደዕ ኣሎ። ከምታ ናይ ዓዲ ኳላ ማለት ግንደዕስ ኣብዚ ቦታ ኣሎ ንምግላጽ ዝመጸት ብቋንቋ ዓፋር እያ። ስለዚ ሕጂ ከምታ ዝምጸና እንተሪእና ኣብ ኩለን ቦታታት እቲ ዝነብር ሕብረተሰብ ነቲ ኣቀማምጣ ናቱ ጂኦግራፊ በቲ ናቱ ቋንቋ እዩ እቲ ስያመ ዝህቦ። ስለዚ ትርጉም ከኣ ኣለዎ እቲ ስያመ። ንሓደ ነገርሲ መግለጺ ጥቀመሉ። በዚ መንጽር ኢና ንሪኤን ማለት እዩ። እሞ ምስ ወዳእኩምዋ እዛ መጽሓፍኩም ካብቶም ዝሓተትኩሞም ሰባት ድዩ ካብቶም ዋላ ነዛ መጽሓፍ እዚኣ ዘንበብዋ ዝረኸብኩምዎ ርእይቶን ሓሳብን እንታይ ይመስል? ከምቲ ዝበልኩ እቲ ደስ ዝብለካ ናትና ከም ባህሊ ክንዕቅቦ ዘለና ሕጂ ኣሎ ንኽቕጽል፣ ሕብረተሰብና ብናቱ ስርዓት ትጋገ ተለኻ ስቕ ኢሉ ኣይሓከይን፣ ሓላፍነታዊ ትጋገ ከም ዘለኻ ነግረካ። ጽቡቕ ስራሕ ትሰርሕ ተለኻ የመስግነካ እዩ። ስለዚ ነቲ ዘሎ ኣበርክቶ የብሉ። ስለዚ በዚ ኣጋጣሚ ነዛ መጽሓፍ ምስ ረኣዩ በዚ ቴሌፎንና ካብ ውሽጢ ይኹን ካብ ደገ ብዙሓት ደው ኢሎም ዝጎደለ ሓበሬታታት እዚኣስ ከምዚ እውን ንሕና ንፈልጣ ኢና ኢሎም ውክሱኻ። እታ ኣበየናይ መኣዝን እያ ትጀምር ዘለኻ? ስለዚ ከምኡ እዮም ዝብሉኻ። ጽቡቕ ኣርእስቲ፣ ፍሉይ ኩርናዕ ምጥማትኩም ነቲ ሕብረተሰብ ጽቡቕ፣ ቀጽልዎ። ንሕና እውን ክንሕግዘኩም፣ ኩሉ ግዜ ንጓየ እውን ከየርከብናሎም ከይሓልፉና። ሕማም ኣሎ፣ ሞት ኣሎ ምስ ዕድመ። ስለዚ እንታይ እዮም ዝብሉኻ? ኣበይ ክርስቶስ ዝበሃል ኣብ ከምዚ ቦታ ኣሎ። ሪሶርስ ርኸብዎ፣ ህቡኻ። ካብ ዝሓቢ ነገር የለን። ሕጂ ከም ዝበልና እቲ ዕላማ እታ መጽሓፍ፣ ኦኬ፣ ትሃርም ኣላ መስለኒ። ምክንያቱ ነቲ ካልኣይቲ መጽሓፍ ኣብ ምእካብሲ ብዙሕ ሓበሬታ ንረክብ ኣለና። ደው ኢሎም ኣብ ከምዚ ቦታ፣ ናይ ከምዚኣ ቦታ ከም ዝብለካ፣ ኣብ ኤክስፖ መጺኦም ኣብቲ መጽሓፍ ኤግዚቢሽን ግዜኦም ሰዊኦም ንክርእዩ ኢሎም ዝመጹ ክኾን፣ ኪነቱ ነቲ ህዝቢ ካልእ ሰብ እዮም። ሓበሬታ ምእካብ እዩ። ጸዊዖም ኮፍ ኣቢሎም ከምዚ ከምዚ ኣሎ። ብፍላይ ብጣዕሚ ከመስግኖም ዘሊ ኩሎም ብሄራትና ኣብ ናይ ንሕና ተዛረብቲ ቋንቋ ትግርኛ ኢና። ድኽመታት ክህልወና ኣብቲ ካልእ ቋንቋታት ኣብቲ ኣደማምጻ ከምዚ ሕጂ ክነግረኪ ዝጸናሕኩ ብልክዕ ነግሩኻ መጺኦም። ኣብቲ ጽሑፍ ኩሉ ግዜ ተጠንቂቕካ ትጽሕፎ ዋላ በታ ነቲ ሕጂ ገሊኦም ጽሒፎም ምብቃዕ ደስ ዘብል ነገር፣ ገሊኦም ኣብ መጽሓፍ ዝሽገሩ ግን ካብ ኣፎም ስለ ትጽሕፎ ከምኡ እውን ክህልዎ ክእል እዩ። በዚ ኣጋጣሚ ኩሉ ሰብ ንኽእርም ማለት እዩ። ስለዚ ይነግሩኻ ኣደማምጻ ብቋንቋ ብሄር እንተኾይና ከምዚኣ፣ ኩናማ ተኾይኑ ከም ዝብለካ ካብ ዝበልጽ። የቐንየልና ደጊመ ንዓኻ፣ ንቤተሰብካ፣ መሳርሕትኻ፣ ንመምህር ተኽለማርያም በራኺ፣ ዝያዳ ናይ ቀረባ መሳርሕትኻ ማለት እዩ። ርሑስ በዓል ትንሳኤ ክብለኩም ይፈቱ። ኣብ ቀጻሊ ከኣ ተስፋ ይገብር ከምቲ ዝበልናዮ ድሌታትኩም ጀሚርኩሞ ዘለኹም መገዲ ኣብ መዛዘሚ በጺሑ እሞ ኣብ መመረቕታ ክንራኸብ ተስፋ ይገብር። ርሑስ በዓል ትንሳኤ ደጊመ። እሞ ጽባሕ ምሳሕ ብሓደ ዲና? ካብታ ደርሆ ግን ንሓጭ ዶ ወስድ ኣነ። ኣይትወሃብና ንሰበይቲ ኢልካ ከይትኸልኣኒ። ባዕለይ ወስድ ዶ? ካብዛ እሺ።